ኣብ ከተማታትን ገጠራትን ብዙሓት ሰባት ሰዊሩ ጨውዒዩ ኣብ ሰማት ብምእሳር ገንዘብ ምውራድ ምሕማስ ንስሓት ሰባት ምቕታል ብጅምላ ምቕታል ብተወሳኺ ጥይት ከየባኸን ሓኒቕካ ምታሉ እንተላ እዩ እኽሊ ምቕፃል ኩሉ ንብረት ምዕናው ተመሪሱ ትግራይ ከይጥቀመሉ ዝብል ሓሳብ ማለት ሕዚ እውን ኣብ ትግራይ ኣይወፅን ኣብ ሸራሮ ክብልላዩ ኣብ ዓዲ ዓዘፀር ግምሃሎ ጓል ግምሃሎ ዋዕላ ንህቢ ሰንበል ኣብ ኩሉ ከባቢ ኣሎ እዩ ካብዝኣተወ ጀሚሩ ቀስ ብቐስ ዘይወሰደ ንብረት ዘይጎተቶ ሓፂን መፅን ማዕፅታት ቴሌቭዥን ፍሪጅ ዘይተወረረ ንብረት የለን ኣፈሻ ካብ ብዙሕ ውሕድ ዘረዚራ እምበር ካብዝኣተ ጀሚሩ ዘይፈፀሞ ኣገፍ የለን እዚ ከዓ ኣብ ትግራዋይ ዘይሓልፍ ስምራት ተፈጢሩ እዩ ለዚ ህዝቢ ናመረቦት ክምለስ ከም ህዝቢ ክነብር እንተኮይኑ ፌደራል መንግስትን ምክርቶም ኒዕለ መሰትን ሓፂር ቁርፅ ዘለ ውሳነን ክስምዕ ኣለዎ ባሕር ወራርዕቱቕ ናይ ምሓራፋኖ እውን ኣብ መይሓርሽ ልዕለ 36 ሰባት ቀቲል እዩ እንስሳ ተወሪደለን ወርቂ ተዘሪፍ እዩ ቅርሺ እታ ዝተረፈ ነገር ለን ኣመፁ ብፍሉይ ዝተርሓሉ ከባቢ እዩ ኣብ ዓዲ እራር ብተመሳሳሊ ምዕማፅ ጥሪት ምውራር ኣብ ዓዲ ገብሩ ጥራሕ ልዕሊ 300 ዝኾኑ ከብቲ ኣብ ሓንቲ ቁሸት ጥራሕ ተወሲደን እየ ተዘሪፈን እዩ ኣመፅ ብፍሉይ ዝተርሐሉ ከባቢ ደረዚ እውን ዝተረፈ ነገር ኣለን ፈዕጅታት ብጣዕሚ ዘይሓንኩ ዘይሓፍሩ ምዃኖም ሓንቲ ጓል ኣንስተይቲ ኣዕመፅን ብኣኻም ሰለቶ ኣብ ዓዲ ገብሪ ኣብ ማእኸል ከተማ ህወታ ብጥይት ሕሊፉዋ እዩ ለዚ እዞም ወረድቲ እዚኣቶም ዘይፈፀሙ ወግፊ የለን ግን ሕዚ እውን እናፈፀሙ ዘለዎ ማለት እዩ እዚ ሓደሓደ ሚድያታት ካብ መሬት ትግራይ ወፂኦም እዮም ፀላእቲ ወረድቲ ምናምን ዝበሃል ሓሳብ ንሰሚዕና ግን ሕዚ እውን ኣብተን ተጠቐሰ ሃብታት ኣለዉ እዮም ፋኒ ይኹን ኣራዊት ሰራዊት ሻዕብያ ኹን ኩሎም ኣብ መሬት ትግራይ ዘለዉ እዚ ናይ ፕሪቶርያ ስምምዕ ናብ ዕላማ ዘለዎ ክሳ እንታይ ናገብር ዘለና ሕዚ እዚ ኣራዊት ሰራዊት እዚ ካብ መሬት ትግራይ ፀንቂቁ ክወፅእ ተፈናቂሉ ዘሎ ትግራዋይ ናብ መረበቱ ተመሊሱ ብሰላም ክነብር ተጀሚሩ ዘሎ ሰላም ኩላና ኣብርትዕና ክንቅፅለሉ እዩ ዝግባእ ካብ ከባቢ ሰሜን ምዕራብ ከባቢ ኢነ ዝድውል ዘለኹ ኣብዚ ከባቢ እዚ ወራሪ ስርዓት ኢሳያስ ሰራዊቱ ማለት እዩ ኣብዚ ከባቢ እዚ ብዙሕ ግፍዒ እዩ ፈፂሙን ኣብሲሑን ናይ ሓረስቶት ግራውቲ ኣብ ቁም ነገር ንኸይውዕሉ ሓረስታይ ብክንደይ መከራ ኣብ ዝነበረ እዋን መዳበርያ ንኽበሉ ግዛ ይረኸበሉ ብክንደይ መከራ ንዘውቀሎ ንዝራእቲ ካብቲ ዓዳይ ኣግማል ውሪሩ ከብቅዕ እንደገና ድማ ንኣብነት ኣብ ዓዱ ኮኸበ ዝተባሃለ ጣብያ ውሸት ዓጀናምራ ንባዕለ ፍራሰብ ዝበሃል ከባቢ ካሊእ እውን ኣብ ዓዲ ዋዕላ ንትሕቲ እናብ ዘሎ ቆላታት ብምሉእ ናይ ትሕቲ ዓዲ ሃገራይ ዓዲ ዋዕላ ቦታ ስለዚ ከባቢታት ኣብኡ ዘሎ ደአን ብምሉእ ከም ዘቃፀሉ እዩ ነቲ ሕብረተሰብ ንግዚ እኳ ሳዕሪ ዓሲሉ መፅለሊ ከይኸውን እንስስኡ ተን ዘለዋ እንስሳትን ተረፋ እኳ ከይጥቀማሉ ኣቃፂልዎ ናብ ሓም ናብ ሓመኩሽቲ ቀይርዎ ዘሎ ኣራዊት ሰራዊት ሻዕብያ ማለት እዩ ካልእ ንብረት ምስባር ዘይትጥቀመሉ ንብረትስ ምስባር ናይ ደንቆሮ ስራሕ እቲ ዝወሰድ ወሲዱ ዘይወሰድ ድማ እቲ ዘይወስዶ ንብረት ድማ ቴሌቭዥናት ድዩ ፍሪጅ ድዩ ኮጣስ ገዛ ዝሓዞ ሓጨ በኬ ብምሉኡ በቃ ምስባር ኮጣስ ኩሉ ካብቶም ገዛ ገይርዎ እቲ ዝገደደ ድማ እንደገናስ መኪም ተወስዶ ስኮ ትወስዶ ኢኻ ዝጥቀመሉ ዝጥቀመሉ ኢኻ እቲ ገዛ ከም ዘለዎ ንብረት ዝሓዘ ብምሉኡ ገዛ ድማ ብጣዕሚ ፍሉይ ብዝበለ መልክዑ ዘለ ገዛዊቱ ብምሉእ ተቃሲሉ ምስ ንብረትስ ይቃፀል ሓዊ ይበላ ስለዚ እንታይ ዓይነት ስራ ኣእምሮ ከም ዘለዎም እንታይ ዓይነት ሞራል ከም ዘለዎም ኣይብሓቂ እንስሳ እውን ምናልባሽ ንኩሉ እንስሳ ይገልፍ ንዝኸውን እምበር ነውራማት እንስሳታት እዮም ቶም ሰራዊት ስለዚ ከቢድ ዝኾነ ክሳራ እዮም ኣብሲሖም ዘለዉ ካብ ምራኽ ላዕሚ ብዕራይ ብምሉእን እውን ያው ሓሪዶም ከም ዝበልዕዎን ብጣዕሚ ዓብዪ ክሳራ ከም ዘውረዱ ያውቲ ፋኖ ዝበሃል እውን ተመሳሳሊ ጎና ጎኒ ካብኣቶም ዘይናኣስ መከራን ግፍዕን ከም ዘብፅሐ እዩ ስለዚ ኩሉ ይምልከት ንባህላይ ያው መፍትሒ ዘቕምጠሉ ካብ ዝግባእ ንምሕባር ተደልዩ ይዕንየለይ